ሰላም፣ ከመይ ተምስዩ ክቡራትን ክቡራንን ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 11 ታህሳስ ሰዓት 9 ምሸት ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግዴ። ብቐንዲ ነጥብታቱ ከኣ ፍልም። ኣብ ደቡባዊ ቀይሕ ባሕሪ ተሳታፍነት ደቂ ኣንስትዮ ማእከላይን ካልኣይን ደረጃ ዕቤት ኣርእዩ። ኣብ ዞባ ደቡብ ወለንታዊ ልግሲ ደም ንምስሳን ክካየድ ዝጸንሐ ንጥፈታት ጽቡቕ ውጽኢት ይርከቦ ኣሎ። ኣብ መንደፈራ ኣብ ጽሬት ኣካላትን ኣከባብን ዘተኮረ ኣስተምህሮ ንተምሃሮ ተዋሂቡ። እስራኤል ኣብ ልዕሊ ወሽመጥ ቃዛ እተካይዶ ዘላ ደብዳብ ከተቋርጾ ዝቐርብ ኣህጉራዊ ጻውዒት ከም ዝሓየለ ተቓሊሑ። ምትፍናን ህዝባዊት ሪፓብሊክ ቻይናን ፊሊፒንስን ብጉዳይ ባሕሪ ደቡብ ቻይና መመሊሱ ይዓርግ ከም ዘሎ ተቓሊሑ። ኣብ ደቡብ ኮርያ ዋንነት ሓይሊ ኣየር ኣሜሪካ ዝኾነት ዘመናዊት ነፋሪት ኲናት ወዲቓ ተሓምሺሻ። ኣብ ደቡባዊ ቀይሕ ባሕሪ ተሳታፍነት ደቂ ኣንስትዮ ማእከላይን ካልኣይን ደረጃ ዕቤት ከም ዘርኣየን ከም እተመዓራረየን ጨንፈር ትምህርቲ ኣብ ዝገበሮ ገምጋም ተገሊጹ። ወኪል ኤሪና ዒሳ መሓመድ ብመልክዕ ጸብጻብ ንዘዳለዎ ትሕዝቶ ፍርቱና ዓንዶም ከተቕርቦ እያ። ኣብ ዞባ ደቡባዊ ቀይሕ ባሕሪ ተሳታፍነት ደቂ ኣንስትዮ ኣብ ማእከላይን ካልኣይን ደረጃ ከም እተመዓራረየ፣ እዚ ድማ ውጽኢት ብውህደት ዝተዓመ ጎስጓሳት ከም ዝኾነ ተገሊጹ። ሓላፊ ጨንፈር ትምህርቲ መምህር ሓጎስ ኣድሓና ብ6 ታሕሳስ ኣብ ዝተኻየደ ገምጋም ኣብ ዘቕረቦ ጸብጻብ፣ ዓመተ ትምህርቲ 2022-2023 ተሳታፍነት ደቂ ኣንስትዮ ኣብ ማእከላይ ደረጃ 26.5 ሚእታዊት፣ ኣብ ካልኣይ ደረጃ ድማ 26.1 ሚእታዊት ከም ዝበጽሐ ብምጥቃስ፣ እዚ ዘተባብዕ እኳ እንተኾነ፣ ምስቲ ኣብ መዋእለ ህጻናትን መባእታን ዘሎ ተሳታፍነተን ዝመጣጠን ስለ ዘይኮነ ግዳ ብዕቱብ ክስርሓሉ ከም ዝግባእ ኣገንዚቡ። መምህር ሓጎስ ኣስዒቡ፣ ጠንቅታት ትሑት ተሳትፎ፣ ምትራፍ ኣብ ክፍልን ምቁራጽን ብደቂቕ ተጸኒዑ ፈዋሲ ስጉምቲ ክውሰድ ብምዝኽኻር፣ ኣብ ማእከላይን ካልኣይን ደረጃ ዝኽሰት ምድንጓያት መምሃራን ኣካል ናይቲ ጠንቂ ስለ ዝኾነ፣ ንምግትኡ ብዕቱብ ከም ዝስራሕ ኣነጺሩ። ኣብ መወዳእታ ድማ፣ ተምሃሮ ኣብ ወፍሪ ተምሃሮ ንልምዓት ኣብ ገማግም ባሕሪ ንዘሰላሰልዎ ንጥፈታት ብምምጓስ፣ ዓቕሚ መምሃራን ክብ ንምባል ዝውደብ ስልጠናታት ክድፈኣሉ ምዃኑ ሓቢሩ። ኣመሓዳሪ ዞባ ኣምባሳደር መሓመድ ስዒድ መንታይ ኣብ ዝሃቦ መዛዘሚ ቃል፣ ትምህርቲ መሰረት ለውጥን ምዕባለን ስለ ዝኾነ፣ ኣብ ስራሕ ዘጋጥሙ ብድሆታትን ጸገማትን ብናይ ሓባር ጻዕሪ ንምፍታሕ ስጥመትን ውህደትን ዓቢ ተራ ከም ዘለዎ ገሊጹ። ኣብ ዞባ ደቡባዊ ቀይሕ ባሕሪ 23 መዋእለ ህጻናት፣ 50 ናይ መባእታ፣ 15 ናይ ማእከላይ ደረጃ፣ ኣርባዕተ ድማ ናይ ካልኣይ ደረጃ ኣብያተ ትምህርቲ ኣለዋ። ኣብ ዞባ ደቡብ ውዳበ ወለንታውያን ለገስቲ ደም ብምስፋሕ፣ መጠን ዝልገስ ደም ንምስሳን ክካየድ ብዝጸንሐ ንጥፈታት፣ ብ8 ታሕሳስ ኣብ ንኡስ ዞባ ሰገነይቲ ንኡስ ጨንፈር ሃገራዊ ማሕበር ወለንታውያን ለገስቲ ደም ተመስሪቱ። ኣብቲ ኣጋጣሚ ንዕላማን ኣገዳስነትን ልግሲ ደም፣ ምንጪ፣ ዓይነትን ትሕዝቶን ደም፣ መጠን ዝልገስ ደም፣ ከምኡውን ልግሲ ደም ንለጋሲ ዘለዎ ረብሓ ኣብ ዝብሉን ካልኦት ተዛመድቲ ኣርእስታትን መብርሂ ተዋሂቦም። ኣመሓዳሪ ንኡስ ዞባ ሰገነይቲ ኣቶ ዓብደልቃድር ሓጂ ዓሊ ኣብ ዘስምዖ ቃል፣ ሓደጋን ሕማምን ወዝቢ ስለ ዝኾነ፣ ኣብ ምድሓን ህይወት ዝውዕል ደም ኣቐዲምካ ከዚንካ ምጽናሕ ልዑል ኣገዳስነት ከም ዘለዎ ብምጥቃስ፣ ነፍሲ ወከፍ ኣካል ሕብረተሰብ ኣብ ምዕዋት መደባት ማሕበር ወለንታውያን ለገስቲ ደም እጃሙ ከበርክት ተላብዩ። ኣቦ ወንበር ማሕበር ወለንታውያን ለገስቲ ደም ኣብ ዞባ ደቡብ ኣቶ ብርሃም ዮውሃንስ ብወገኑ፣ ኣብቲ ዞባ ብዛዕባ ዝሰላሰል ዘሎ ንጥፈታት ልግሲ ደም ድሕሪ ምብራህ፣ ምስ ምዕባይ ንቕሓትን ኣፍልጦን ሕብረተሰብ፣ ኣብ ተምሃሮን ሰራሕተኛታት መንግስትን ተሓጺሩ ዝጸንሐ ንጥፈታት፣ ናብ ዝሰፍሐ ህዝቢ ንምውራዱ ዝተጀመረ ዕማም ኣተባባዒ ውጽኢት ይርከቦ ከም ዘሎ ኣነጺሩ። ማሕበር ወለንታውያን ለገስቲ ደም ጨንፈር ዞባ ደቡብ ኣብ ንኡስ ዞባታት መንደፈራ፣ ደቀምሓረ፣ ዓዲ ቀይሕ፣ ድባርዋን ዓዲ ዃላን ተዘርጊሑ ክሰርሕ ድሕሪ ምጽናሕ፣ ኣብ ዝሓለፈ ወርሒ ጥቅምቲ ኣብ ንኡስ ዞባታት ሰንዓፈን እምኒ ሓይልን፣ ኣብዚ ወርሒ ታሕሳስ ድማ ኣብ ንኡስ ዞባ ሰገነይቲ ንኡስ ጨናፍር ከም ዘቖመ ዝፍለጥ እዩ። ብዋሕዲ ኣዮዲን ዝስዕብ ሕማማት ንምቁጽጻር ዝቖመ ሃገራዊ ሓይሊ ዕማም፣ ብ7ን 8ን ታሕሳስ ምስ ኣባላት ሓይሊ ዕማም ዞባ ሰሜናዊ ቀይሕ ባሕሪ ድሕሪ ዝገበሮ ዘተ፣ መምርሒ ስራሕ ሓይሊ ዕማም ዞባ ጸዲቑ። ሓላፊ ጨንፈር ጥዕና ዶክተር ሄኖክ ተኪኤ ብዘስምዖ መኽፈቲ ቃል፣ ብጉድለት ኣዮዲን ኣብ ሰብን ጥሪትን ዝስዕብ ሕማማት ንምቁጽጻር ብሃገራዊ ሓይሊ ዕማም ንዝሰላሰል ዘሎ ናይ ቅድመ ምክልኻል ተበግሶታት ብምምጓስ፣ ቅድሚ ዓመት ብደረጃ ዞባ ናይ ዝቖመ ሓይሊ ዕማም ንጥፈታት ተገምጊሙ፣ ዝሓሸ ስራሕ ዝዓመሉ መደባት ክሕንጸጽ ተላብዩ። ኣብ ትካል ደረጃታት ኤርትራ ሓላፊ ምቁጽጻር ብቕዓት ኣቶ ኣለም ኣርኣያ ብወገኑ፣ ንታሪኻዊ ድሕረ ባይታ ምፍራይ ጨው ኣብ ኤርትራ፣ ኣድማሳዊ ምሕዋስ ኣዮዲን ኣብ ጨው፣ ኩነታት ጉድለት ኣዮዲን ኣብ ኤርትራ፣ ሳዕቤናት ጉድለት ኣዮዲንን ንምግትኡ ክውሰዱ ዘሎም ስጉምትታትን፣ ከምኡውን መስርሕ ምፍራይ ጨው ኣብ ኤርትራ ዝምልከት መግለጺ ሂቦም። ኣብ ሚኒስትሪ ንግድን ኢንዳስትሪን ሓላፊ ኣሃዱ መግቢ ኣቶ ቃሌ በኹረ ድንግል ብግዲኡ፣ ኣብ ትሕዝቶ መምርሒ ስራሕ ዞባዊ ሓይሊ ዕማም መብርሂ ድሕሪ ምሃብ፣ ኣባላት ሓይሊ ዕማም ንትሕዝቶ ናይቲ መምርሒ ሰነድ ብምምርማር ከወርጽጽዎ ኣዘኻኺሮም። ኣባላት ሓይሊ ዕማም ነቲ ሰነድ ድሕሪ ምጽዳቕ፣ ብማሕበር ተጠርኒፎም ዝሰርሑ ዘለዉ ኣፍረይቲ ጨው ብቕዓቱ ዝሓለወ ጨው ንኸፍርዩ ደገፍ ክግበረሎም፣ ዞባዊ ሓይሊ ዕማም ንጥፈታቱ ንምስልሳል ባጀት ክምደበሉ፣ ከምኡውን ንሳዕቤናት ጉድለት ኣዮዲን ዘብርህ ጎስጓሳት ክካየድ ተላብዮም። ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ሰሜናዊ ቀይሕ ባሕሪ ኣቶ ረዘነ ፍስሃ ኣብ ዝሃቦ መዛዘሚ ቃል፣ ጉድለት ኣዮዲን ኣብ ሰብ ኮነ ጥሪት ዘለዎ ከቢድ ጥዕናዊ ሳዕቤናት ብምግንዛብ፣ ንዝተገብረ ዘተን ዝጸደቐ ሰነድን ብምምጓስ፣ ነቲ ስራሕ ንምዕዋት ንዝጸዓቱ ኣመስጊኖም። ዞባዊ ሓይሊ ዕማም ምቁጽጻር ብዋሕዲ ኣዮዲን ዝስዕቡ ሕማማት ኣብ ወርሒ ጥቅምቲ 2022 እዩ ቆይሙ። ኣብ ከተማ መንደፈራ ኣብ ጽሬት ኣካላትን ኣከባብን ዘተኮረ ኣስተምህሮ ካብ 28 ሕዳር ክሳብ 7 ታሕሳስ ንተምሃሮ ማእከላይን ካልኣይን ደረጃ ተዋሂቦም። እቲ ብምውህሃድ ኣብያተ ጽሕፈት ሃማመተን ጥዕናን ዝተወደበ ኣስተምህሮ፣ ኣብ ጠንቅን ሳዕቤናትን ተመሓላለፍትን ዘይተመሓላለፍትን ሕማማት ብሓፈሻ፣ ብሰንኪ ጉድለት ጽሬት ዝስዕቡ ሕማማት ድማ ብፍላይ ዘተኮረ ኮይኑ፣ ንቑሕ ተራ ተምሃሮ ንምዕዛዝ ዝዓለመ እዩ። ነቲ ኣስተምህሮ ዝሃቡ ክኢላታት፣ ልዕሊ 80 ሚእታዊት ተመሓላለፍቲ ሕማማት ጽሬት ብምዝውታር ንምክልኻሎም ከም ዝከኣል ገሊጾም። እዚ ከምዚ ኢሉ እንከሎ፣ ኣካየድቲ ኣካል ውዳበ መንእሰያት ሰራሕተኛታት መንግስቲ ኣብ ንኡስ ዞባ መንደፈራ ኣብ ማሕበራዊ ንቕሓትን ጽልዋ ዓርከ መዘናን ዘተኮረ መብርሂ ሂቦም። ኣብ መወዳእታ ተሳተፍቲ እቲ ኣስተምህሮ ኣብ ኩሉ መዳያት ህይወቶም ሓጋዚ ስለ ዝኾነ ቀጻልነት ክህልዎ ተላብዮም። ኣብ ንኡስ ዞባ ጎልጅ ብዝተኻየደ ጎስጓሳት ኣብ ዝተፈላለየ ንግዳዊ ንጥፈታት ዝተዋፈሩ ዜጋታት መረዳእቶም ኣብ ምኽፋል ግብሪ እናበረኸ ከም ዝመጽእ ተሓቢሮም። ሓላፊ ቤት ጽሕፈት ኣታዊ ውሽጢ ሃገር ኣብቲ ንኡስ ዞባ መንእሰይ ኤልያስ ፍስሃየ ንኤሪና ኣብ ዝሃቦ ሓበሬታ፣ ኣብ ንግዳዊ ሕርሻን ካልእ ንግዳዊ ምንቅስቓስን ዝነጥፉ ልዕሊ 3000 ምዝጉባት ከፈልቲ ግብሪ ከም ዘለዉ ብምጥቃስ፣ ዝጸንሐ ንቕሓት ብምብራኹ ቁጽሪ ናይቶም ግብሪ ብስሩዕ ዝኸፍሉ ነጋዶ ከም ዝወሰኸ ኣረዲኦም። ኣቐዲሙ ንቕሓት ነጋዶ ድሩት ብምንባሩ፣ ብፍላይ ወነንቲ ትራክተራት ንነዊሕ እዋን ግብሪ ከይከፈሉ ስለ ዝጸንሑ ከም ተደራረቦምን ኣብ ስራሕ እውን ዕንቅፋት ከም ዝተፈጥረን ብምግላጽ፣ ነጋዶ ካብ ተመሳሳሊ ጸገማት ንኽድሕኑ ብእዋኑ ኣታዊታቶም ኣፍሊጦም ግቡኦም ክኸፍሉ ተማሕጺኖም። ኣባል እቲ ቤት ጽሕፈት ኣቶ መብራህቱ ዮውሃንስ ብወገኑ፣ ቅድሚ ምቋም ናይቲ ቤት ጽሕፈት ነጋዶ ግብሪ ክኸፍሉ ናብ ተሰነይ ክኸዱ ይግደዱ ብምንባሮም፣ ቁጽሪ ከፈልቲ ግብሪ ትሑት ከም ዝነበረ ብምሕባር፣ ኣብዚ እዋን እዚ ግና እቲ ሽግር ፍታሕ ስለ ዝረኸበ ቁጽሪ ከፈልቲ ግብሪ ክብ ከም ዝበለ ኣብሪሆም። እቶም ሞያውያን ኣብ መወዳእታ ምስቲ እናዓበየ ዝመጽእ ዘሎ ቁጽሪ ከፈልቲ ግብሪ ዝመጣጠን ዓቕሚ ሰብን መሳለጥያን ክምደበሎም ኣተሓሳሲቦም። ክቡራትን ክቡራንን፣ ቀጺሉ ዝቐርብ ኣህጉራዊ ዜናታት እዩ። ምክትታልኩም ደጊመ ብኽብሪ ዕድመኩም። እስራኤል ንልዕሊ ክልተ ዋርሕ ኣብ ወሽመጥ ቃዛ ከተካይዶ ዘላ ኣልማሚ ደብዳብ ከተቋርጾ ዝቐርብ ኣህጉራዊ ጻውዒት እናሓየለ ይመጽእ ኣሎ። ብመሰረት ጸብጻባት፣ ብ9ን 10ን ታሕሳስ ኣብ ሓያሎ ከተማታት ኣውሮጳ፣ ኣሜሪካ፣ ማእከላይ ምብራቕን ኣፍሪቃን ንደብዳብ እስራኤል ዝኹንንን ብቕጽበት ደው ክብል ዝጽውዕን ሰላማዊ ሰልፍታት ተኻይዶም። እንተኾነ ግን ቀዳማይ ሚኒስተር እስራኤል ቤንያሚን ነታንያሁ ሎሚ 11 ታሕሳስ ኣብ ዝሃቦ መግለጺ ኣንጻር ፍልስጤማዊ ምንቅስቓስ ሓማስ ዝካየድ ዘሎ ስርሒታት ዕላማታቱ ክሳብ ዝወቅዕ ንኣዋርሕ እውን ይኹን ክቕጽል ከም ዝኽእል ኣሚቱ ኣሎ። በዚ ኸኣ ሰብኣውን ንዋታውን ክሳራ ብዕጽፍታት ከይዛይድ ከም ዘስግእ ክኢላታት የጠንቅቑ። ሓፈሻዊ ባይቶ ውድብ ሕቡራት ሃገራት ደብዳብ እስራኤል ኣብ ወሽመጥ ቃዛ ንሰብኣዊ ጉዳያት ክብል ደው ክብል ዝጽውዑ ኣብ ዝቐረበ እማመ ድምፁ ንምሃብ ጽባሕ 12 ታሕሳስ ህጹጽ ኣኼባ ክካየድ ትጽቢት ይግበረሉ። እቲ ባይቶ ኣብ ዝሓለፈ ወርሒ ሕዳር ኣብ ዘካየዶ ተመሳሳሊ ኣኼባ እቲ ደብዳብ ከቋርጽ ዝጽውዕ ውሳነ ምሕላፉ ዝዝከር እዩ። ባይቶ ጸጥታ ውድብ ሕቡራት ሃገራት ብ8 ታሕሳስ ኣብ ዘቃንዖ ጉዳይ ቃዛን ደብዳብ እስራኤልን ዘተኮረ ህጹጽ ኣኼባ ዝቐረበ እማመ ምቁራጽ ደብዳብ እውን ብኣሜሪካ ከም ተዓግተ ዝፍለጥ እዩ። ሎሚ ንመበል 66 መዓልቱ ብዝቐጸለ ደብዳብ እስራኤል ናይ ዝተቐትሉ ፍልስጤማውያን ጠቕላላ ቁጽሪ ናብ ልዕሊ 18,000 ክብ ኢሉ ኣሎ። ምትፍናን ህዝባዊት ሪፓብሊክ ቻይናን ፊሊፒንስን ብጉዳይ ባሕሪ ደቡብ ቻይና መመሊሱ ይዓርግ ከም ዘሎ ተቓሊሑ። እዚ ዝተገልጸ ኣሃዱታት ሓለዋ ባሕሪ ቻይና ናብ ወሰናስን ማያዊ ግዝኣት ሃገሮም ንዝተጸግዐት መርከብ ፊሊፒንስ ከም ዘሳጎጉ ድሕሪ ምቁልሕ እዩ። ኣፈኛ ሚኒስትሪ ጉዳያት ወጻኢ ቻይና ሎሚ 10 ታሕሳስ፣ ይቕረታ፣ ሎሚ 11 ታሕሳስ ኣብ ዝሃበቶ መግለጺ፣ እታ ዋንነት ፊሊፒንስ ዝኾነት መርከብ ሓደገኛ ምንቅስቓስ ብምግባር ናብ መርከብ ሓለዋ ባሕሪ ቻይና ድሕሪ ምጽግዓ ብርቱዕ ሓይሊ ዘለዎ ማይ ብምግጫብ መስመራ ከም እትሕዝ ከም እተገብረ ብምጥቃስ ናይቲ ስጉምትን ሳዕቤናቱን ተሓታቲት ፊሊፒንስ ምዃና ኣነጺራ። መንግስቲ ፊሊፒንስ በንጻሩ ስጉምቲ ቻይና ንመሰል እጀታ ሃገሩ ዝጥሕስ ምዃኑ ብምውቃስ ንኣምባሳደር ቻይና ጸዊዑ ስምዕቱ ከም ዘቕረበ ሓቢሩ ኣሎ። መንግስቲ ፊሊፒንስ ኣስዒቡ ክሳብ ምብራር ኣምባሳደር ቻይና ዝኸይድ ስጉምቲ ንምውሳድ ድልው ከም ዘሎ እውን ኣጠንቂቑ። በዚ ኸኣ እቲ ፈኸም እናበለ ክዓርግ ዝጸንሐ ምትፍናን ክልቲኣተን ሃገራት ናብ ዲፕሎማስያዊ ወጥሪ ከይሰግር ተሰጊኡ ኣሎ። ህዝባዊት ሪፓብሊክ ቻይና ዝሰፍሐ ክፋል ናይቲ ስትራቴጂያዊ ማያት ልኡላዊ ግዝኣታ ምዃኑ ክትሕብር እንከላ፣ ፊሊፒንስ ድማ እጀታ ከም ዘለዋ እያ እትምጉት። ኢንዶኔዥያ፣ ማሌዥያ፣ ቪየትናምን ብሩነይን እውን ኣብዚ ዓመታዊ ናይ ኣስታት 3 ትሪልዮን ዶላር ዝግመት ምንቅስቓስ ንግዳዊ ንጥፈታት ዝካየደሉ ባሕሪ ደቡባዊ ቻይና እጀታ ከም ዘለዎን ዝምጉታ ሃገራት እየን። ኣብ ደቡብ ኮርያ ዋንነት ሓይሊ ኣየር ኣሜሪካ ዝኾነት ዘመናዊት ነፋሪት ኲናት ሎሚ 11 ታሕሳስ ወዲቓ ከም እተሓምሸሸት ማዕከናት ዜና ኣቃሊሐን። እታ ነፋሪት ኣብ ብጫ ባሕሪ ኣብ ልምምድ እንከላ ዛጊት ጠንቁ ብዘይተነጸረ ምኽንያት ከም ዝወደቐት ዝጠቕሱ ጸብጻባት ኣብራሪኣ ብህይወት ከም ዝሰረረ ገሊጾም። ኣብ ወርሒ ግንቦት ኣብ ደቡብ ኮርያ፣ ወርሒ ሕዳር ድማ ኣብ ኣውስትራልያን ጃፓንን ዋንነት ኣሜሪካ ዝኾና ወተሃደራውያን ነፈርቲ ወዲቐን ብምሕምሻሸን ሰብኣዊ ክሳራታት ከም ዝወረደ ዝዝከር እዩ። ሓይሊ ኣየር ኣሜሪካ በቲ ኣብ ጃፓን ዝተኸስተ ሓደጋታት ምሕምሻሽ ኦስፕሬይ ዝዓይነተን ወተሃደራውያን ነፈርቲ ሸሞንተ ኣባላት ድሕሪ ምኽሳሩ፣ በረራታት ናይተን ነፈርቲ ናይ ምስራዝ ስጉምቲ ከም ዝወሰደ እዩ ዝሕበር። ኣሜሪካ ኣብ ጃፓን ተደኲኑ ዝርከብ መዓስከራታ ልዕሊ 50,000፣ ኣብ ደቡብ ኮርያ ድማ 28,500 ወተሃደራት ኣስፊራ ከም ዘላ ይግለጽ። ቤላሩስን ኤኳቶርያል ጊንን ኣብ ዝተፈላለየ ጽላታት ዘተኮረ ስምምዓት ከቲመን። እቲ ስምምዓት መራሕቲ ክልቲኣተን ሃገራት ኣብ ዝሓለፈ ቀዳመ ሰንበት ኣብ ከተማ ማላቦ ኤኳቶርያል ጊኒ ኣብ ዘካየድዎ ርክብ እዩ ተበጺሑ። ክልቲኣተን ሃገራት ኣብ ሕርሻ፣ ንግድ፣ ኢንዳስትሪን ጥዕናን ካልእን ክተሓጋገዛ ምዃነን ከኣ ኣብቲ ርክብ ኣፍሊጠን ኣለዋ። እቶም ስምምዓት ክሳብ 2026 ዓመተ ምህረት ኣብ ዘሎ ግዜ ክትግበሩ ምዃኖም ፕሬዚደንትታት ኣሌክሳንደር ሉካሼንኮን ኦብያንግ ንጉዌማን ሓቢሮም ኣለዉ። ኣብ ዝሓለፈ ወርሒ መስከረም ኣብ ቤላሩስ ምብጻሕ ዝፈጸመ ፕሬዚደንት ኤኳቶርያል ጊኒ ኦብያንግ ንጉዌማ ምስ ፕሬዚደንት ሉካሼንኮ ተራኺቡ ኣብ ምምዕባል ቁጠባውን ዲፕሎማስያውን ዝምድናታት ከም ተዘራረበ ዝዝከር እዩ። ህዝባዊት ሪፓብሊክ ቻይና ትማሊ 10 ሕዳር ኣብ ኣከባቢያውን ሕርሻውን ምክትታል እትነጥፍ ሳተላይት ብዓወት ወንጭፋ። እዛ ኣብ ኣውራጃ ሺቺዋን ካብ ዝርከብ መደበር ጠፈር ዝተወንጨፈት ሳተላይት ስነ ፍልጠታዊ ሓበሬታ ምእካብ ዓብዪ ኣስተዋጽኦ ከም እትገብር ከኣ ክኢላታት ናይቲ ማእከል ሓቢሮም። ህዝባዊት ሪፓብሊክ ቻይና መጽናዕቲ ኣከባቢ፣ መራኸቢታት፣ ቴክኖሎጂ፣ ኩነታት ኣየርን ካልእን ዝነጥፋ ዛጊት 500 ሳተላይታት ብዓወት ከም ዝወንጨፈት ጸብጻባት የረድኡ። ኣብ ጠፈራዊ መዳይ እወታዊ ገስጋስ እተመዝግብ ዘላ ህዝባዊት ሪፓብሊክ ቻይና ክሳብ 2030 ዓመተ ምህረት ንጠፈራዊ ጽላት ክትዕብልሎ ከም እትኽእል እያ እትእምት። ኣብ ዞባ ሄናን ሰሜናዊ ህዝባዊት ሪፓብሊክ ቻይና ብዝተኸስተ መሸንቦባ ውርጪ ዕለታዊ መነባብሮ ሚልዮናት ዜጋታት ከም ተጸልወ ተቓሊሖም። እቲ ካብ 10 ታሕሳስ ማለት ትማሊ ዝተኸስተ ሕማቕ ኩነታት ኣየር ብዝፈጠሮ ስግኣት ኣብያተ ትምህርቲ ክዕጾ፣ በረራታት ክስረዝ፣ ኣማኢት መስመራት መጓዓዝያ ባቡር ምድሪ ድማ ክውንዘፍ ተገዲዱሎም። ብሰንኩ ኸኣ ንጥፈታት ሓያሎ ከተማታት ናይቲ ዞባ ከም ዝተሰናኸለ ተሓቢሩ። ሎሚ 11 ታሕሳስ ኣብ ሰፊሕ ክፋል ናይቲ ዞባ ልዕሊ 10 ሴንቲሜተር በረድ ከም ተኾመረ ዝጠቐሱ ጸብጻባት መጠንቀቕታ ዝለዓለ ባህርያዊ ሓደጋ ምእዋጁ ገሊጾም። እቲ ሕማቕ ኩነታት ኣየር ንዝመጽእ መዓልታት ክቕጽል ከም ዝኽእል ዝእምት ትንቢት ኩነታት ኣየር ስለ ዘሎ፣ ነበርቲ ኣብ ምንቅስቓሳቶም ጥንቃቐ ክገብሩ ሰብ መዚ ሲቪላዊ ድሕነት ቻይና ጸዊዖም ኣለዉ። ከተማ ሲድኒ ኣብ እትርከቦ ሰፊሕ ክፋል ደቡባዊ ምብራቕ ኣውስትራልያ ብርቱዕ ሙቐት ዝዓብለሎ ክሊማ ተኸሲቱ ከም ዘሎ ተገሊጹ። ብመሰረት ጸብጻባት ሜትሮሎጂ ዝሓለፈ ሳልስቲ ኣብ ሲድኒ 40 ዲግሪ ሴንቲግሬድ ከም እተመዝገበ፣ እዚ ኸኣ ኣብ ወርሒ ታሕሳስ ካብ ዝምዝገብ መጠን ሙቐት ብ15 ዲግሪ ከም ዝልዕል ክፍለጥ ተኻኢሉ ኣሎ። ነበርቲ ሲድኒ ክስዕብ ካብ ዝኽእል ሓደጋታት ንምድሓን ኣብ ገማግም ባሕርን መንጫዕጫዕታን ብብዝሒ ከም ዝረኣዩ ማዕከናት ዜና ኣቃሊሐን። ቀዳማይ ሚኒስተር ኣንቶኒ ኣልባኔዝ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ትማሊ 10 ታሕሳስ ኣብ ዝሃብኦ ጋዜጣዊ መግለጺ ጸዊዑ ኣሎ። እቲ ኩነታት ኣየር ብዘለዎ ምስ ዝቕጽል፣ በዓል ልደትን ምእታው ሓድሽ ዓመትን ንምጽምባል ዝግበር ምትእኽኻብ ክእገድ ከም ዝኽእል ከኣ ሰብ መዚ ሲቪላዊ ድሕነት ኣውስትሬልያ ኣሚቶም ኣለዉ። ክቡራትን ክቡራንን፣ ነዚ ሰዓት ዝተዳለወ ዜናዊ መሰናድኦና ንምዛሙ ቀንዲ ነጥብታቱ ክደግመልኩም። ኣብ ዞባ ደቡባዊ ቀይሕ ባሕሪ ተሳታፍነት ደቂ ኣንስትዮ ኣብ ማእከላይን ካልኣይን ደረጃ ዕቤት ኣርእዩ። ኣብ ዞባ ደቡብ ወለንታዊ ልግሲ ደም ንምስሳን ክካየድ ዝጸንሐ ንጥፈታት ጽቡቕ ውጽኢት ይርከቦ ኣሎ። ኣብ መንደፈራ ኣብ ጽሬት ኣካላትን ኣከባብን ዘተኮረ ኣስተምህሮ ንተምሃሮ ተዋሂቡ። እስራኤል ኣብ ልዕሊ ወሽመጥ ቃዛ እተካይዶ ዘላ ደብዳብ ከተቋርጾ ዝቐርብ ኣህጉራዊ ጻውዒት ከም ዝሓየለ ተቓሊሑ። ምትፍናን ህዝባዊት ሪፓብሊክ ቻይናን ፊሊፒንስን ብጉዳይ ባሕሪ ደቡባዊ ቻይና መመሊሱ ይዓርግ ከም ዘሎ ተቓሊሑ። ኣብ ደቡብ ኮርያ ዋንነት ሓይሊ ኣየር ኣሜሪካ ዝኾነት ዘመናዊት ነፋሪት ኲናት ወዲቓ ተሓምሺሻ። ክቡራትን ክቡራንን፣ ንሎሚ ሶኒ 11 ታሕሳስ ሰዓት 9 ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብወገንና ብሩኽ ምሸት። ዋልታ።